ካብ ሓደ ማይክሮሶፍት ፓወርፖይንት ፕሬዘንቴሽን ናብ ካልእ ማይክሮሶፍት ፓወርፖይንት ፕሬዘንቴሽን ዝተፈላለዩ ስላይድስ ከነእቱ ንኽእል ኢና። እዚ ንኣብነት ሓደ ንሴልስ ወይ ናይ መሸጣ ሰባት ኢልካ ዘዳለኻዮ ፕሬዘንቴሽን ይህሉ እሞ ንዓታቶም ኢልካ ተዳልዎ ናይ ፕሬዘንቴሽን ፋይልን ነቶም ናይ ኣማሓደርቲ ወይ ድማ ኣካየድቲ ናይቲ ትካል ኢልካ ተዳልዎ ካልእ ፕሬዘንቴሽን ስላይድስ ክህልወካ ይኽእል ይኸውን። ንዓማዊል ኢልካ ግን ናይዞም ክልቲኦም ዘዳለኻዮ ፕሬዘንቴሽንስ ሓዋዊስካ ከተቕርቦ ምስ ትደሊ እንታይ ክትገብር ትኽእል ኢኻ ማለት እዩ። ካብቲ ሓደ ስላይድ ነቶም ሴልስ ኢልካ ዘዳለኻዮም ወይ ከዓ ነቶም ናይ መሸጣ ናብቶም ናይ ማኔጅመንት ስላይድ ኢልካ ዘዳለኻያ ሓዊስካ ክልቲኡ ኣቀናቢርካ ከተቕርቦ ትኽእል ኢኻ። ንኣብነት ኣነ ሕጂ ኣብዚኣ ሓንቲ ማይክሮሶፍት ኦፊስ ፓወርፖይንት ትሬኒንግ ዘርእስታ ሓንቲ ፕሬዘንቴሽን ኣዳልየ ኣለኹ። ነዛ ፕሬዘንቴሽን እዚኣ ኣብዚ መወዳእታ ብዛዕባ ናይ ፓወርፖይንት እያ ትዛረብ ዘላ። ስለዚ ካብ ካልእ ዶኩመንት ብዛዕባ ናይ ፓወርፖይንት ኣምፅኤ ክውስኸላ ምስ ዝደሊ እሞ ድማ ምስ ዝህልወኒ እንታይ እየ ዝገብር ኣብዚ መወዳእታ እንዲ ከእትዎ ደልየ ዘለኹ ኣብዚኣ ክሊክ ክገብር መጀመርታ ብድሕሪ ናበየ ዝኸይድ ናብዛ ሆም ትብል ታብ ምስ ፀቐጥኩ ኣብዛ ስላይድስ ትብል ግሩፕ እዛ ኒው ስላይድ ትብል ኮማንድ ኣላትኒ ኣብዛ ኣሮ ክሊክ ይገብር መጀመርታ ኣብታ ኣሮ ክሊክ ምስ ገበርኩ ኣብ ታሕቲ ሪዩዝ ስላይድስ ዝብል ኦፕሽን ኣለኒ ነዚኣ ክሊክ ገብራ ነዚኣ ክሊክ ምስ ገበርኩ በዚ ጎኒ ሪዩዝ ስላይድስ ዝብል ሓደ ዊንዶው ክኽፈል ሓደ ሜኑ ክመፅእ እዩ ማለት እዩ። ኣብዚ ምስ መፀለይ ኢንሰርት ስላይድ ፍሮም ኢሉ ኣብዚኣ ብራውዝ ትብል ኣላትኒ ነዛ ብራውዝ ትብል ክሊክ ገብራ ብድሕሪኡ እታ ካልአይቲ ትሕዝቶ ዘለዋ ስላይድ ናተይ ቀሪበ ኣለኹ ኣብዚ ሞዲዩል 3 ኤምኤስ ፓወርፖይንት 2010 ትብል ኣላ ነዚኣ ኦፕን ይገብራ ማለት እዩ። ሕጂ እዛ ስላይድ እዚኣ ኸ ርእሳ ዝኻኣለት ካልእ ስላይድ እያ ተረዳዲና ኣለና ካልእ ፕሬዘንቴሽን ፋይል እያ 33 ስላይድስ ኣለዋ እዛ ኣነ ብዚ ከፊትያ ዘለኹ ግን 9 ስላይድስ ዘለዋ ካልእ ፕሬዘንቴሽን እያ። ሕጂ እንታይ እያ ክገብር ካብዛ ናይ ፓወርፖይንት 33 ስላይድስ ዘለዋ ፕሬዘንቴሽን ናብዛ ናተይ እዛ ከፊትያ ዘለኹ ሓደሽቲ ተወሰኽቲ ስላይድስ ከእቱ እየ። ስለዚ ካብዚ ይመርፅ ማለት እዩ። ንኣብነት ነዚኣ ካልአይቲ እንድሕር ከእትዋ ደልየ ነዚኣ ክሊክ ገብራ ክሊክ ምስ ገበርኳ ከምዚ ትሪእዎ ዘለኹም ኣብዚ ኣትዩሎ ማለት እዩ። ትሕዝቶኣ ኩሉ ልክዕ በዚ ናተይ ፎርማት እቲ ሕብሪ ተቐይሩ ገለ ትሪእዎ ኣለኹም ትሕዝቶ ግን ከም ዘለዎ እታ ስላይድ ኣትያ ኣላ መበል 10 ኮይና ኣትያ ኣላ ማለት እዩ። ስለዚ እንታይ ዝገብር ዘለኹ ልክዕ ከምዚ ምልቃሕ ዓይነት ኣሎ ልክዕ ከምኡ ኢና ንገብር ዘለና ማለት እዩ። እዛ ኣብዚኣ ዘላኻ ከእትዋ እንድሕር ደልየ መበል 11 እትያ ኣለኹ ማለት እዩ። ኩሉ እቲ ትሕዝቶኣ ገለ ካብዛ ስላይድ እዚኣ ወሲድያ ኣለኹ ማለት ሕጂ ክወስዶ ከለኹ ካብዛ ስላይድ እዚኣ ይድምሰስ ወይ ካት ኮይኑ ይኮነን ዝኸይድ ዘሎ ጥራይ ቅዳሕ እየ ድወስድ ዘለኹ እዛ ስላይድ ፎር ትብል ዘለኻ ከእትዋ እየ ኣብዚ እትያ ኣለኹ እዚኣ ኖርማል ቪው ትብል ኣላትኒ ከምኡ ይመርፅ ግድን ኣይኮነን መስርዕ ከይድ ተንከእትወን ዝደሊ ማለት እዩ። ካብዛ ካልእ ስላይድ ተንከእትወን ደልየ ዘለኹ ነገራት ሰሌክት ገይረ ክሊክ ምስ ገበርክዎን ናብዚ የእትዎ ማለት እዩ። ሕጂ እዛ ኪፕ ሶርስ ፎርማቲንግ ትብል ኦፕሽን ኣላ እዚኣ ክሊክ እንድሕር ደኣ ገይረ ንኣብነት እዚኣ ኣውትላይን ቪው እንድሕር ደኣ እተያ ርአይዋ ኣብዚ ቀጠልያ ኮይና መፅያ ኣላ እተን ዝሓለፋ እንታይ ኮይነን ሰማያዊ ኮይነን መፅየን ምክንያቱ ሰማያዊ ናይዛ ፕሬዘንቴሽን ፋይል ናይዛ ናተይ ሕብሪ ስለ ዝኾነ ኩሉ ኣብዚ ዝነበረ ቀጠልያ ዝነበረ ሕብሪ ብሰማያዊ እያ ተቐይሮ ነይራ። ኣብዚ ግን ኪፕ ሶርስ ፎርማቲንግ ስለ ዝበልኩ ናይዚ ሶርስ እዚ ፎርማት ኩሉ ዓይነት ሕብሪ በሎ ፎንት በሎ ኩሉ እቲ ስትራክቸር ዓቂቡ እዩ ናብዚ ዘምፃለይ ዘሎ ማለት እዩ። ተረዳዲና ስለዚ እዚኣ እንድሕር ዳ ዘይደሊና ከነልግሳኻ ንኽእል ኢና። ስለዚ ብከምዚ ኣገባብ ተጠቂምና ካብ ሓደ ስላይድ ናብ ካልእ ፕሬዘንቴሽን ስላይድስ ኢንሰርት ክንገብር ወይ ድማ ከነእቱ ንኽእል ኢና። እዚ ኣዝዩ ሓጋዚ ዝኾነ ወይ ድማኒ ግዜ ቆጣቢ ዝኾነ ኦፕሽን እዩ ማለት እዩ። ስለዚ ክንጥቀመሉ ክንክእል ኣለና። ብተወሳኺ ካብዛ ስላይድ እዚኣ ጥራይ ዘይኮነ ካብ ካልእ ስላይድ ከነምፅእ እንድሕር ደሊና ከዓ ኣብዚ ብራውዝ ንብላ እንደገና ንኣብነት ካብዘን 6 መሰረታውያን ሕግታት ኣብ ኣጠቓቕማ ሞባይል ትብል ድሕር ዳ ከፊት እያ እታ ስላይድ ሒዛቶ ዘላ ትሕዝቶ ከዓ ይመፅእ ኣሎ ማለት እዩ። ስለዚ ኣበየ ከእቱ ደልየ ኣብ መንጎ እዚ እንድሕር ዳ ከእቱ ደልየ ኮይነ ኣብዚኣ ክሊክ ክገብር ክኽእል ኣለኒ። ብድሕሪት እንድሕር ዳ ከእትዎ ደልየ ከዓ ኣብዚ ክሊክ ክገብር ብድሕሪኡ እታ ዝደለኽዋ ስላይድ ከዓ
يأتو مالتي هجي تريو لهم كاب كلتا استفلالي سلايد ناب حد سلايد تحستو يأتو اللخو مالتي سلازم همزنا قبرنا خاب استفلالي سلايد ناب حد سلايد زلينا تحستوتات كنوسد نخلينا مالتي هراين بار حجي دما بزعبا teams and templates كنزاربينا a presentation PowerPoint presentation كل جزء تي تريت نايت presentation ناتنا مالت اب حبري كخون خل ابتي graphics كخون خل ابتي تصباغه بحافشا خنزارب كلنا كلهم اتهم ناتنا slides كهلهم ندليهم teams ابزي design يلنا مساتنا teams زبل option علينا مالتي ابزي teams زبل option ብምእታው ነቶም ስላይድ ናታቶም እቲ ትርኢት ወይ ከዓ እቲ ጽባቐ ኣብዚ ክንመርጽ ንኽእል ኢና ንኣብነት ነዚኣ እንድሕዳ መሪፀ ክሊክ እንድሕዳ ጌርያ ከምዚ ንዕዘቦ ዘለና ኩሉ እቲ ስላይድስ ናትና ከምዚ ዓይነት ቲም ይህልዎ ማለት እዩ ነዚ ክቕይሮ እንድሕዳ ደልየ ንኣብነት እዚኣ እንድሕር መሪፀ ከዓ ኩሉ እቲ ስላይድስ ናተይ ከዓ ከም ትሪእዎ ዘለኹም ሕጂ ኣብዚ እንታይ እዩ እቲ ትሕዝቶ ከም ዘለዎ እዩ ዝኸውን እቲ ጽባቐ ወይ ድማ እቲ ትርኢት ግን يغير مالتي سلازي ازيو تي نازي صباق صغير زلوها تيم إلناها نتصوع مالتي حجي استفلاليو تيم سالونا أبزي أنا بنزا ما أكل زلان هدا كليك يركما يا ريت هذا مودات هزلا كلن زين تيم زياتن باي ديفولت تتعينن متين زلوين مالتي مزي باوربوينت ابلكيشن ناس عينا زلنا مسو تتعينو متيو زلوي مالتيو እንደሕዳ ካብ ኢንተርኔት ወይ ካብ office.com ከተምጽእ እንደሕዳ ደሊኻ ግን ኣብዚ browse for teams ዝብል ኦፕሽን ኣለካ ማለት እዩ ብራውዝ ጌርካ ካብ ኢንተርኔት ድማ ክትጥቀም ትኽእል ኢኻ ንኣብነት ኣነ እዚኣ እንድሕዳ ክመርፅ ኣደልየ ኩሉ እቲ ቲምስ ናተይ እቲ ስላይድስ ናተይ ከምዚ ዓይነት ቲም ይህልዎ ማለት እዩ ስለዚ ካብዚ እቲ ደስ ዝበለካ ትመርፅ እሞ መጀመርታ ንኣብነት እዚኣ እንድሕዳ መሪፅ እያ ሕጂ ብሰማያዊት ኣላ ኣብዚ ጎኒ እንድሕዳ ከይድና ቫርያንትስ ዝብል ምርጫ ኣለና ማለት እዩ ቫርያንትስ ኢልና ምስ መረፅና እታ ቲም ከም ዘላታ ኮይና ግን እቲ ሕብሪ ይቀየር ማለት እዩ ቀጠልያ እንድሕር ክትገብሮ ደሊኻ ቀይሕ ወይ ካል ነገር እንድሕዳ ክትገብሮ ደሊኻ ኣብዚ ቫርያንትስ ካ ተኣቱ ማለት እዩ ሕጂ ንኣብነት ረእይዋ እዚኣ እንድሕዳ መሪፀ ባይ ዲፎልት ኣብዚ ቲም ቀጠልያ ዓይነት ሕብሪ እዩ ዘለዋ ኣብዚ ቫርያንትስ ወይ ድማኒ ተወሳኺ ሕብርታት እንድሕዳ ደሊና ግን ሰማያዊ ንኣብነት እንድሕዳ ደልየ ናብ ሰማያዊ ክቕይሮ ይኽእል እየ ሕጂ እንታይ ይቀየር ኣሎ ዋላ ኣብቲ ናይ ፅሕፈት ታይትል ገሊኡ ይቕይሮ ኣሎ ማለት እዩ ከም ትሪእዎ ዘለኹም እቲ ባክግራውንድ ይቕየር ኣሎ ናይቲ ፅሕፈት ሕብሪ ከዓ ይቕየር ኣሎ ማለት ስለዚ እዚ እዩ እቲ ቲም ኢልና ንፅውዖ ካልእ እዚ ከምዚ ኢሉ ከሎ ከምዚ ብሓፈሻ ንዛረበሉ ፀናሕና ቲም ሕጂ ነቲ ሙድ ናይቲ ፕረዘንቴሽን ናትካ እዩ ዝሕልወልካ ማለት እዩ ስለዚ ኩሉ ዓይነት እቲ ፕሌስ ሆልደርስ ይቕይሮ ባክግራውንድ ሕብሪ ይቕይረልካ ኢፌክትስ ክቕይረልካ ክእል እዩ ዝተፈላለየ ነገራት ኣለዎ ማለት እዩ ካልእ ኣብዚ ፋይል እንድሕዳ ኣቲና ኣብዚ ኒው ኢልና ምስ ኣተና ብተመሳሳሊ ሰርች ፎር ኦንላይን ቴምፕሌትስ ኤንድ ቲምስ ዝብል ኦፕሽን ኣለና ማለት እዩ ሕጂ ኢንተርኔት ኮኔክሽን እንድሕዳ ኣለኩም ኮይኑ ኣብዚ እውን ሰርች ጌርኩም ካብ ኦንላይን ቲምስ ከተምፁ ትኽእሉ ኢኹም ማለት እዩ ልክዕ ከምዚኣቶም ክንጥቀመሎም ዝፀናሕና ቲምስ ካብ ኦንላይን ከዓ ሰርች ጌርካ ከዓ ኣብዚ ከተምፅእ ትኽእል ኢኻ እዚኣ ከዓ ፈትንዋ ካልእ ብተወሳኺ ክንፈልጦ ዘለና ከዓ ኣብ ክንዲ ንኩሉ ሓደ ዓይነት ቲም ንጥቀም ንኣብነት ነዛ ካልአይቲ ዘላ ስላይድ ካልእ ፍልይ ዝበለ ቲም ክጥቀም እንድሕዳ ደልየ እንታይ ክገብር ክእለ መጀመርታ ነታ ደልያ ዘለኹ ስላይድ ሰሌክት ገብራ ብድሕሪኡ ናብቲ ካብዚ ዲዛይን ዝብል ታብ ምስ ኣተኹ ማለት እዩ ኣብዚ ቲምስ ነዚኣ እንድሕዳ ክገብረላ ደልየ ነዚኣ ንበይና ራይት ክሊክ ክገብር ማለት እዩ ራይት ክሊክ ገይረ ኣፕላይ ቱ ሰሌክትድ ስላይድስ ትብል ኣላትኒ ነዚኣ ክሊክ እንድሕዳ ጌርያ ሓንቲ ስላይድ ሰሌክት ገይረ ስለ ዘለኹ ንበይና ነታ ሰሌክት ጌርያ ዘለኹ ስላይድ ንበይና ከምዚ ዓይነት ቲም ጌራትላ ኣላ ማለት እዩ ስለዚ ብዙሕ ዓይነት ስላይድስ እንድሕዳ ኣለና ኮይኑ ነንበይኑ ዓይነት ቲምስ ክንጥቀም ኣብ እንደልየሉ እዋን ንኣብነት ነዛ ሳልሰይቲ ካልእ ዓይነት ቲም እንድሕዳ ክጥቀም ደልየ ነዚኣ ራይት ክሊክ ግብር ኣቢለ ኣፕላይ ቱ ሰሌክትድ ስላይድስ ዝብላ ማለት እዩ
ንበይና ኸ ትቕይረላ ኣላ ማለት እዩ ካልእ ነዘን ስላይድስ እዚኣተን ኩለን መጀመርታ ሰሌክት ገይረ ኸኣኒ ኣብ ዝኾነ ስላይድ ማለት እዩ ነዚኣ ራይት ክሊክ ገይረ ኣፕላይ ቱ ኦል ስላይድስ እንድሕር ኢልያ ግን ብምሉእ እቲ ስላይድስ ሓደ ዓይነት ቲም ይጥቀም ማለት እዩ ኣፕላይ ቱ ኦል ስላይድስ እንድሕር ኢልያ ማለት እዩ ከም ትሪእዎ ዘለኹም ኣፕላይ ቱ ኦል ስላይድስ እንድሕር ኢልያ ብምሉእ እቲ ስላይድስ ናተይ ሓደ ዓይነት ቲም ይጥቀም ኣሎ ማለት እዩ ስለዚ ከምዚ እናገበርና ዝተፈላለየ ቲምስ ኤንድ ቴምፕሌትስ ክንጥቀም ንኽእል ኢና